ካብ ጽባሕ ጀሚርኩም ስራሕ እንተቋሪጽኩም ንኽንደይ መዓልትታት ኣዋርሕን ዓመታትን ክትነብሩ ትኽእሉ። ናይ ሓቂ ሃብቲ ማለት ትርጉሙ እዚ እዩ። ሮበርት ኪዮሳኪ ኣሜሪካዊ ኢንቨስተር በዓል ሃብቲ ደራስን ብመነቓቕሒ ንግግሩን ዝፍለጥ እዩ። ዝሓለፉ 10-20 ዓመታት ድማ ፍሉጥ ዝገበሮ ሓደ መጽሓፍ ሕቲሙ ንሱ ድማ ሪች ዳድ ፑር ዳድ እዩ። ብዛዕባ ገንዘብ ክትፈልጡ እንተደሊኹም እዚ መጽሓፍ እዚ ግድን ክትንብብዎ ይግባእ። እንተዘየንቢብኩምዎ ጸገም የብሉን። ኣብ ናይ ሎሚ ቪድዮ ብዛዕባ እዚ መጽሓፍ እዚ ብዕምቀት ክንርኢና። ሮበርት ኪዮሳኪ ኣብዚ ሕዚ እዋን $80 ሚልዮን ዝግመት ሃብቲ ኣለዎ። እቲ ዘገርም ነገር ግን ኣተዓባቢኡ ከም ዘይነበረን ካብ ድኻ ስድራ ቤት ተወሊዱ ይዓብዩ። ግን ከመይ ገይሩ ናይዚ ኩሉ ሃብቲ ወናኒ ክኸውን ክኢሉ? ኣብቲ ሪች ዳድ ፑር ዳድ ዝተባሃለ መጽሓፍ ዘብራህርኸውን ነዚ እዩ። ሮበርት ኪዮሳኪ ሚያዝያ 8 1947 ኣብ ክፍለ ግዝኣት ህዋይ ተወሊዱ። ኣብ 1957 ማለት ድማ ወዲ 9 ዓመት ከሎ ኣብቲ ሃብታማት ደቆም ዘምህሩሉ ቤት ትምህርቲ ይመሃር ነበረ። ወለዲ ዕርኽቱ ድማ ዶክተራት፣ ባንከኛታትን ነጋዶን ነበሩ። በቲ ግዜቲ እቶም ደቂ ሃብታማት ቆልዑ ካብ ሮበርት ርእሶም የግልሉ። ምኽንያቶም ድማ ከም ናታቶም መጻወትታት ስለ ዘይነበሮን ሓድሽ ብሽክሌታ ስለ ዘይዝውርን እዩ ነይሩ። ስለዚ በቲ ግዜቲ ሮበርት ብጣዕሚ ይስምዖ እሞ ናብቲ ብትምህርቱ ብጣዕሚ ንፉዕን ናይ PhD ማዕረግ ዘለዎን ኣቦኡ እናጎየ ይኸይድ። ናብ ቢሮኡ ብምእታው ድማ ኣቦይ ከመይ ገይረ ሃብታም ከም ዝኸውን ንገረኒ ይብሎ። ከም ኣጋጣሚ ኮይኑ ግን ኣቦኡ ባዕሉ ሃብታም ስለ ዘይነበረ እቲ ትክክለኛ መልሲ ክነግሮ ኣይከኣለን። ስለዚ ከምዚ ኢሉ መለሰሉ፣ ወደይ ርእስኻ ተጠቐም፣ በርቲዕኻ እንተተማሂርካ ጽቡቕ ዝበሃልን ጽቡቕ ክፍሊት ዘለዎን ስራሕ ክትረክብ ኢኻ፣ ሃብታም እትኸውን ድማ ከምኡ ክትገብር ከለኻ ኢሉ መኸሮ። ኣርእስቲ እቲ መጽሓፍ ሪች ዳድ ፑር ዳድ ሃብታም ኣቦይን ድኻ ኣቦይን ዝብል እዩ። ኣብቲ መጽሓፍ ድኻ ኣቦይ ኢሉ ዝጸውዖ ነቲ ናይ ስጋ ኣቦኡ እዩ። ወላዲ ኣቦኡ በቲ ግዜቲ ድኻ ኣይነበረን፣ ጽቡቕ ደሞዝ ይኽፈሎ። እንተኾነ ግን ኣብ መወዳእታ ወርሒ ኣብ ኢዱ ዋላ ሓንቲ ሳንቲም ኣይተርፎን ነይሩ። ሮበርት ኣብ ቤት ትምህርቲ ማይክ ዝተባሃለ ዓርኪ ነበሮ። ኣቦኡ ንማይክ ድማ ሃብታም ነበረ። ንሮበርትን ንማይክን ከመይ ገይሮም ሃብታም ክኾኑ ከም ዝኽእሉ ከረድኦምን ክመኽሮምን ዝጀመረ ኣቦኡ ንማይክ እዩ። ስለዚ ኣብቲ መጽሓፍ ሃብታም ኣቦይ ተባሂሉ ዘሎ ኣቦኡ ንማይክ እዩ። ኣብ ከተማ ህዋይ ካብ ዘለዎ ኣዝዮም ሃብታማት ዝተባሃሉ ሰባት ሓደ እዩ ነይሩ። ስለዚ እቶም ህፃናት ማለት እውን ሮበርትን ማይክን ናብቲ ሃብታም ኣቦ ብምኻድ ከመይ ጌርና ኢና ሃብታም ክንኸውን ንኽእል ኢሎም ሓተትዎ። እቲ ሃብታም ኣቦ ድማ ኣብ ኣእምሮ እዞም ህፃናት ኣዝዮም ጠቐምቲ መትከላትን ድልዱል ናይ ገንዘብ መሰረትን ንክህልዎም ሓገዞም። ካብኡ እቲ ቀዳማይ ምኽሪ እንታይ ነይሩ ኢልኩም ትሓቱ ትኾኑ? ሃብታም ክትኾኑ እንተደሊኹም ክትፈልጥዎ ዝግባኣኩም ቀንዲ ነገር እዚ ጥራይ ኢሉ ጀመረ። እቲ ቁልፍ ነገር ድማ ብዛዕባ ኣሴትን ሊያቢሊቲን ምፍላጥ እዩ። ኣሴት ማለት ዝኾነ ናብ ጅባና ገንዘብ ዘእቱ ነገር እዩ። ሊያቢሊቲ ድማ ብኣንጻሩ ካብ ጅባና ገንዘብ ዘውፅእ ነገር እዩ። ሃብታማት ኣሴት እናብዝሑ ክኸዱ ከለዉ እቶም ኣብ ድኽነት ዘለዉ ሰባት ግን ሊያቢሊቲ እናወሰኹ ይኸዱ። ንዓታቶም ግን ኣሴት ዝወሰኹ ይመስሎም። ንኣብነት ናይ ሓደ ተራ ሰብ ናይ ኣታዊ ምንጭን ገንዘቡ ከመይ ከም ዘውፅኦን ንመልከት። ስራሕ ሰሪሑ ምስ ወድአ ዝኽፈል ደሞዝ ኣለዎ። እቲ ደሞዝ ከም ኢንካም ወይ ድማ ኣታዊ ይቑፀር። እቲ ደሞዝ ምስ ኣተወ ግን እቲ ሰብ ዝደልዮም ነገራት ኣለዉ፣ ከም ክዳን፣ መግቢ፣ መዘናግዕን መጓዓዝያን። ስለዚ እዞም ክሳብ ሕዚ ዝጠቐስኽዎም ነገራት ካብቲ ደሞዝ ገንዘብ ይወስድለዉ ማለት እዩ። እዚኦም ድማ ኤክስፐንስ ወይ ወጻኢታት ይበሃሉ። ስለዚ እቲ ተራ ሰብ ዝረኽቦ ገንዘብ ብምሉኡ ናብ ወጻኢታቱ ምስ ኣእተወ ኣሴት ክገዝእ ይጽገም። ናብ ጅቡኡ ገንዘብ ዝውስኽሉ ነገራት ናይ ምግዛዕ ዓቕሚ ኣይህልዎን ማለት እዩ። ስለዚ ተወሳኺ ገንዘብ እንተደልዩ ካልኣይ ስራሕ ክደሊ ኣለዎ፣ ወይ ድማ ኣብቲ ዘለዎ ቢሮ ወሰኽ ደሞዝ ክሓትት ይግደድ። ሕጂ ድማ ብኻሊእ መዳይ ሃብታማት ከመይ ገይሮም ሃብቶም እናኻዕበቱ ከም ዝኸዱ ንርአ። ካብቲ ስሩዕ ስራሕ ዝርከብ ኣታዊ ጥራይ ተወሳኺ ገንዘብ ንምርካብ ካብ ምጽዓር ብዝበለጸ ነቲ ዝረኽብዎ ደሞዝ ወሲዶም ናብ ጅቦኦም ተወሳኺ ኣታዊ ዘምጽእ ንብረት ወይ ኣሴት ይገዝኡ። ድሕሪኡ እቲ ካብቲ ንብረት ዝርከብ ኣታዊ ነቲ ናይ መግቢ፣ መንበሪ፣ መጓዓዝያን መዘናግዕን ወጻእታቶም ይሽፍነሎም ማለት እዩ። እዚ ኣሰራርሓ እዚ ፓሲቭ ኢንካም ይበሃል። ፓሲቭ ኢንካም ማለት ገንዘብ ዘምጽእ ነገር ኮይኑ ነቲ ገንዘብ ንምርካብ ግን ግዜኹም ክትህብሉ ዘየድልየኩም ነገር ማለት እዩ። ብኻሊእ ኣበሃህላ ንስኻትኩም ደቂስኩም ከለኹም ገንዘብ ኣብ ዘእቱ ነገር ምፍሳስ ወይ ኢንቨስት ምግባር ማለት እዩ። ናይ ፓሲቭ ኢንካም ቀንዲ ኣብነት ኣክስዮን ምግዛእ እዩ። ንኣብነት ናብ ዓድና ኣምፂና ክንሪኦ ከለና ሓደ ሙሉእ ቐጽሪ ገዛ እንተሃሊኩም ነቲ ገዛ ኸፋፊልኩም ምክራይ። ስለዚ ደሞዝኩም ምስ መጸ ነቲ ገንዘብ ኣብ ወጻኢታትኩም ኣብ ክንዲ ምውዓል ነቲ ገዛ ንምሕዳስ ኣውዒልኩም እንተካሪኹሞ ኣብ ዝቕጽል ወርሒ እቲ ኣታዊኹም ዕጽፊ ወይ 3 ዕጽፊ ኮይኑ ይመጽእ ማለት እዩ።
ናይ ሃብታማት ቀንዲ መንገዲ እምበኣር እዚ እዩ። ካብ ደሞዞም ዝረኽብዎ ገንዘብ ብቐጥታ ወጻኢታቶም ንምሽፋን ኣየውዕልዎን። ኣብ ክንድኡ ንኻሊእ ስራሕ ወይ ኢንቨስትመንት የውዕልዎ። እቲ ዘፍሰስዎ ሃብቲ ኣታዊ ከምጽእ ምስ ጀመረ ድማ ካብቲ ዝተረኸበ መኽሰብ ወሲዶም ወጻኢታቶም ይሽፍኑ። በዚ መንገዲ እዚ ንውሕዳት ኣዋርሕ ምስ ቀጸልኩም እቲ ገንዘብ እናወሰኸ ይኸይድ፣ ንስኻትኩም ድማ ዓቕምኹም እናዓበየ ይኸይድ። ንኣብነት መሬት ዓዲግካ ብዝሓሸ መኽሰብ ምሻጥ ወይ ድማ ናይ ባንኪ ኣክስዮን ዓዲግካ ንነዊሕ እዋን ምዕቃብ። ከምዚ ክትገብሩ ከለኹም ቀስ ብቐስ ሃብትኹም እናወሰኸ ኣብ ትሕቲኹም ዘለዉ ኣሴታት ድማ እናበዝሑ ይመጹ። ናይ ሮበርት ድኻ ኣቦ ብዙሕ ገንዘብ ይረክብ ነይሩ እዩ። እንተኾነ ግን እቲ ገንዘብ ንደቁ ንበዓልቲ ቤቱን ንወጻእታቱን ጥራይ የውዕሎ ስለ ዝነበረ ዝረኸቦ ገንዘብ ኩሉ ተመሊሱ ይጠፍእ። በአንጻሩ ግና ኣቦኡ ንማይክ ነቲ ዝረኸቦ ደሞዝ ወሲዱ ንሱ ባዕሉ ኣብኡ ክርከብ ኣብ ዘየድልዮ ስራሕቲ ኣብ ፓሲቭ ኢንካም የፍስሶ ነበረ። ቶም ስራሕቲ ዘምጽእዎ ኣታዊ ድማ ንወጻእታቱ ይሽፍነሉ። ሮበርት ካብ ወላዲ ኣቦኡን ካብ ኣቦ ዓርኩን ዝተምሃሮ ነገር እዚ እዩ። ወላዲ ኣቦኡ ጽቡቕ ጌርካ ተምሃር እሞ ጽቡቕ ኣብ ዝኽፈል ትካል ተቖጺርካ ስራሕ ይብሎ ነበረ። ኣቦኡ ንማይክ ግና ንጽባሕ ንግሆ ክትዕድጎ ንትደሊ ትካል ከመይ ጌርካ ከምተመሓድሮ ክትፈልጥ ብዕቱብ ተምሃር ይብሎ ነይሩ። ናይ ሮበርት ወላዲ ኣቦ ኣተሓሳስባኡ እውን ጽቡቕ ኣይነበረን። ንሱ ድማ ሃብታም ክኸውን ዘይከኣልኩ ደቅን ሰበይትን ስለ ዘለውን እዩ። ብዙሕ ወጻኢታት ኣለኒ ኢሉ እዩ ዝሓስብ ነይሩ። ኣቦኡ ንማይክ ግን ሃብታም ክኸውን ዘለኒ ሰበይትን ቤተሰብን ስለ ዘለውን እዩ፣ ንዓታቶም ክሕግዝን ከገልግል ኣለኒ ብዝብል መንፈስ ይንቀሳቐስ ነይሩ። ወላዲ ኣቦኡ ገለ ነገር ክዕድግ ክደሊ ከሎ እዚ ነገር እዚ ናይ ምግዛእ ዓቕሚ የብለይን ይብል ነይሩ። ኣቦኡ ንማይክ ግን ነዚ ነገር እዚ ክዕድጎ ዘኽእል ዓቕሚ ንክህልወኒ እንታይ ክገብር ኣለኒ ኢሉ ይሓስብ ነበረ። ሮበርት ዘስተውዓሎ ነገር እንተሃለወ ዝተሓተ ናብራ ዝነብሩ ሰባት ዝኽተልዎ ሓደ መስመር ኣሎ። ንሱ ድማ ፍርሕን ስሳዕን እዩ። ሰባት ንግሆ ተሲኦም ናብ ስራሕ ዝኸዱ ክኸፍልዎ ዘለዎም ዕዳታት ከም ዘሎ ስለ ዝፈልጡ እዩ። ድኻም ምዃን ስለ ዝፈርሑ ካብ ዓራቶም ተሲኦም ጉያ ይጅምሩ። ገንዘብ ይረኽቡ፣ ይሰርሑ፣ ገንዘብ ይረኽቡ፣ ይሰርሑ። ካልኣይ ምኽንያቶም ድማ ስስዐ ወይ ድማ ደረት ዘይብሉ ድሌት እዩ። ሰባት ብዕቱብ ዝሰርሑ ገንዘብ ዘምጽኣሎም ሓጎስ ንምርካብ እዩ። በቲ ዝረኸብዎ ገንዘብ ዝደለይዎ ይገዙ፣ ናብ ዝደለይዎ ቦታ ድማ ይንቀሳቐሱ። እንተኾነ ግን ኣታዊኦም ዝተወሰነ ስለ ዝኾነ ዝሓጎስ እዚ ንውሕድ ግዜ ጥራይ ይጸንሕ። እቲ ገንዘብ ምስ ተወድአ ድማ መሊሶም ናብቲ ናይ ፍርሒ ስምዒት ይምለሱ። ዋይ ኣነ ክደኪ እየ፣ ቀልጢፈ ስራሕ ክጅምር ኣለኒ ይብሉ። ሕዚ ድማ ንዝቕጽል ወርሒ ዝያዳ ገንዘብ ንክህልወኒ ንምንታይ ካልኣይ ስራሕ ዘይሕዝ ኢሎም ይሓስቡ። ከምዚ ዓይነት ሰባት ኣታዊኦም እናወሰኸ ክኸይድ ከሎ ወጻኢታቶም እውን ምስኡ እናወሰኸ ይኸይድ። ብሰንኪ እዚ ድማ ናብርኦም ናይ ምቕያር ዕድሎም እናጸበበ ይኸይድ። ሮበርት ኪዮሳኪ ነዚ ኩነታት እዚ ራትሬስ ኢሉ ይጽውዖ። ሰባት ንፍርሒ ንምጥፋእ ይሰርሑ፣ ገንዘብ ምስ ረኸቡ ድማ ብስስዐን ወጻእታት የጥፍዎ። እቲ ገንዘብ ምስ ተወድአ ድማ መሊሶም ብፍርሒ ተደፋፊኦም ናብ ስራሕ ይምለሱ። ካብዚ ዓንኬል እዚ ንምውፃእ ድማ ፋይናንሻል ኢንተለጀንስ ወይ ናይ ገንዘብ ብልሓት የድልየና። እዚ ኣተሓሳስባ እዚ ካብ ንእስነት እዩ ዝጅምር። ስርዓት ትምህርቲ ዘዳልወና ከመይ ጌርና ተቆፂርና ንፉዓት ሰራሕተኛታት ክንከውን ከም እንኽእል ጥራይ እዩ። ስለዚ መብዛሕትኦም ተምሃሮ ፊልድ ወይ ድማ ዓውዲ ትምህርቲ ክመርጹ ከለው ኣየናይ ስራሕ እዩ ዝያዳ ኣታው ዘለዎ ኢሎም ዝሓቱ። ኣእምሮኦም ገና ካብ መጀመርታ ተቆፂርካ ንምስራሕ እዩ ተዳልዩ። ኣብዚ መጽሓፍ እዚ እቲ ስርዓተ ትምህርቲ ሰባት ብዛዕባ ገንዘብ ንባዕሎም ንክመሃሩ ኣብ ክንዲ ምትብባዕ ንፉዓት ሰራሕተኛታት ንክኾኑ ጥራይ ከም ዝቐርጾም ይገልጽ። ሮበርት ኪዮሳኪ ከም ዝብሎ እዚ ስርዓት ትምህርቲ እዚ ሃብታም ክትኸውን ኣየምህረካን እዩ፣ ከመይ ጌርካ ትካላት ክትመርሕ ከም እትኽእል ኣየረድአካን። ዋላቶም ብዛዕባ ቢዝነስ ዘምህሩ መምህራን እውን ብገንዘብ ተጸጊሞም እዮም ዝነብሩ። ስለዚ ካብቲ ብገንዘብ ዝተጸገመ ሰብ ብዛዕባ ገንዘብ ንምፍላጥ ክንብል 4 ዓመት ምጥፋእ ትርጉም የብሉን። እዚ ክብል ከለኹ ትምህርቲ ጽቡቕ ኣይኮነን ማለት ኣይኮነን። ትምህርቲ ጽቡቕ እዩ። እንተኾነ ግን ናብቲ ትደልይዎ ደረጃ ንምብጻሕ ንፍርሕኩም ክትገጥሙን ነቲ ደረት ዘይብሉ ድሌትኩም ክትቆጻጸሩን ኣለኩም። ስለዚ ትምህርቲ እንተተማሂርኩም ጽቡቕ፣ ግን ድማ ብዛዕባ ገንዘብ ዘለኩም ፍልጠት ክተዕብዩ ይግባእ። መብዛሕትኡ ሰብ ኣብ ድኽነት ተሓጺሩ ክተርፍ ዝገብሮ ናይ ገንዘብ ምስኣን ዘይኮነስ ሸለልተኝነት እዩ። ሓደ ነገር ንምፍላጥ ንሰንፍ። ኣብዚ ዓለም እዚኣ ድማ በቲ ዝሰነፍናሉ ነገር ኩሉ ግዜ ድኹማት ኢና። ድኹማት ምስ ኮንና ድማ ነቲ ነገር ኣጥቢቕና ንደልዮ። ኣጥቢቕና ክንደልዮ ከለና ድማ ከየምልጠና ንስስዕ። ኣብ መወዳእታ እዚ ኩሉ ጉያ ተመሊሱ ኣብ ድኽነት የትርፈና። ስለዚ ብዛዕባ ገንዘብ ዘለኩም ብልሓት ወይ ፋይናንሻል ኢንተለጀንስ ኣማዕብሉ። እቲ ጸሓፊ ዝዓበየ ጸላኢ ድኽነት ባዕሉ ወይ ድማ እቲ ገንዘብ ዘይምህላው ዘይኮነስ ብዛዕባ ገንዘብ ንምፍላጥ እነሪኦ ሸለልተኝነት ምዃኑ የጠንቀቕ። ክሳብ መወዳእታ ስለ ዝተኸታተልኩምኒ የመስግን። ሰላም።